ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ኣብዚ ቻነል ሓደስቲ ምስ ትኾኑ ኣነ ብርሃነ እበሃል። ኣብዚ ቻነል ከዓ ብዛዕባ ቢዝነስ፣ ፋይናንስ፣ ቁጠባ፣ ገንዘብ፣ ኩሉ ሓፈሻዊ ኣብ ዕብየት ዘተኮረ ሓበሬታ ወይ ትምህርትና ነመሓላልፍ። ስለዚ ሳብስክራይብ ብምዃን ኣባላት ክትኮኑ ትኽእሉ ኢኹም። ንሎሚ ሒዘልኩም መፂአ ዘለኹ እምበኣር እንታይ እዩ? ኩልና ባንክታት ንጥቀም ኢና። ባንክ ኣጠቓቕምኡ ብኸመይ ክንጥቀመሉ ንኽእል? ሓፈሻዊ ባንክታት እንታይ እየን ዝብላና? ገንዘብኩም ምሳና መፂእኩም ኣቐምጥዎ እሞ ክንድዚ ገንዘብ ከነቐምጠልኩም ኢና ወይ ክንድዚ ከነብዝሓልኩም ኢና፣ ከነዕብየልኩም ኢና ዝብሉ። እንተኾነ ግን ባንክታት ቻሪቲ ኣይኮኑን። ቀንዲ ስርሖም እንታይ እዩ? ገንዘብ ንምእታው እዩ። ንዓኻ ሃብታም ንምግባር ዘይኮነ፣ እንታይ ደኣ ናቶም ሃብቲ፣ ናቶም ፕሮፊት ብኸመይ መገዲ ከዕብይዎ ይኽእሉ? ብኸመይ መገዲ ዘዕብይዎ? ወል፣ ብሰለስተ መገድታት ኣለዋ፣ እተን ቤዚክ መሰረታዊ ዝኾና ማለት እዩ። እቲ ሓደ ንሕና ገንዘብ ሴቭ ክንገብር ከለና ወይ ከዓ ገንዘብ ክንዕቅብ ከለና ማለት እዩ። ካልኣይ ክንልቃሕ ከለና ዝተፈላለዩ ዓይነት ልቕሓታት ክህሉ ይኽእል እዩ። ንኣብነት ናይ ሞርጌጅ ገዛ ክንገዝእ ከለና ክኸውን ይኽእል እዩ። ካልኣይ ናይ መኪና ክንገዝእ ከለና ክኸውን ይኽእል፣ ወይ ከዓ ፐርሰናል ወይ ከዓ ውልቃዊ ዕዳ ዝኾነ ክንገብር ከለና ወይ ከዓ ሎን ክንወስድ ከለና ማለት እዩ። ንውልቅና ክንጥቀመሉ ዕዳ ማለት እዩ። ሓፈሻዊ ገንዘብ ክነጥፍእ ከለና፣ ከምዚ ስፐንድ ክንገብር ከለና፣ ክንሕሽሽ ከለና ብክረዲት ካርድ ከማን ተወሳኺ ገንዘብ ዘእትውዎ ኣለዎም። ስለዚ ኣብዚ ናይ ሎሚ ዘምፃልኩም ዘለኹ ወይ ዘመሓላልኩም ሓበሬታ ወይ ከዓ መምርሒ እምበኣር እንታይ እዩ? ብቕልል ዝበለ መገዲ ባንክታት ብኸመይ ትሪክ ይገብራና፣ ብኸመይ የደናግራና። የደናግራና ክትብሉ እኳ ከቢድ ቃል ክኸውን ይኽእል እዩ። ሓፈሻዊ ግን ካባና ብኸመይ መገዲ ገንዘብ ክወስዳ ይኽእላ፣ ንሶም ገዲፍና ኸ ብኸመይ እቲ ኣድቫንቴጅ ወይ ከዓ እቲ ጥቕሚ ናባና ክንቅይሮ ንኽእል ዝብል ሓሳባት ምስ ሙሉእ ኣብነታት ንጹር ንምግባር እንዳሃብኩ ክወስደኩም እየ። ሰናይ ምክትታል። ራይት፣ ካብዘን ሽዱሽተ ሸውዓተ ዝኾና ትሪክስ ወይ ከዓ መገድታት እታ ቀዳመይቲ ክንሪኣ ኢና መጀመርያ። ንሳ ከዓ እታ ቤዚክ ኩልና ንፈልጣ ኢና እሞ እታ ቀዳመይቲ ኢለ ከመሓላልፈልኩም እምበር ኣብ ራብዐይቲ፣ ሓምሸይቲ፣ ሻድሸይቲ ዘለዋ ምናልባት ዝበለፃ ወይ ከዓ ዝዓበያ ክኾና ይኽእላ እየን ዝብል ግምት ኣለኒ። እታ ቀዳመይቲ ትሪክ እምበኣር ሴቪንግ ኣካውንት ተመሊሱ እዩ ዘዳኽመካ ንዓኻ ትብል እያ። ኦኬ፣ ሴቪንግ ኣካውንትስ ሜክ ዩ ፑረር ማለት እዩ። ብኸመይ መገዲ እዮም ፑረር ወይ ከዓ ዘድክየካ እንተኢልኩምኒ፣ ባንክታት እንታይ ምባል የፍቅራ ወይ ከዓ ይፈትዋ መሲልኩም? ገንዘብኩም ምሳና ሴቭ ግበርዎ፣ ንሕና ከዓ ወለድ ክንህበኩም ኢና ዝብል ኣዝዩ ኣገዳሲ ዝኾነ ዘረባ ማለት እዩ። እዚ ሓፈሻዊ ክትሓስቦ ከለኻ it sounds good፣ ጽቡቕ ኮይኑ ይስምዓካ ኢን ሪያሊቲ ማለት እዩ። ጽባቐ ክህልዎ ክእል እዩ፣ ሓፈሻዊ ጽኒሕና ክንወፅኦ ኢና። እንተኾነ ግን እቲ ዝህቡኻ ዘለዉ ወለድ ወይ ከዓ ኢንተረስት ኢልና ንጽውዖ ኣብዚ ማለት እዩ ብጣዕሚ ትሑት እዩ። ከባቢ 1% ክሳብ 2% ዝበጽሕ እዩ። ኣጋጣሚ ኮይኑ እቲ ክንነብር ንጥቀመሉ ኮስት ኦፍ ሊቪንግ ኢልና ንዛረቦ ወይ ከዓ ኢንፍሌሽን ወይ ዝቕባበ ኢልና ንጽውዖ ብትግርኛ ማለት እዩ፣ ኩሉ ግዜ ካብ 3 ክሳብ 6% ክኸይድ ኢና ንሪኦ፣ ብፍላይ ኣብ ዝሓለፈ ዓመታት እንተሪእና ማለት እዩ። ስለዚ እዚ ኣብ ግምት ከነእትዎ ክንክእል ኣለና። ንሕና ገንዘብ ሴቭ ክንገብር ከለና ንሕና ክንደይ ሚእታዊት ኢና ንወሃብ ዘለና፣ ካባና ምስ ወሰዱ ከ ብክንደይ ፐርሰንት እዮም ዘለቅሕዎ ኢልና ክንሓስብ ክንክእል ኣለና። እሞ ንሱ ምስ ፈለጥና ሽዑ ናባና ኣድቫንቴጅ ወይ ከዓ ጥቕሚ ክንወስድ ንኽእል ኢና። ሓፈሻዊ ምርድእ ክትገብሩ ግን ሕፅር ዝበለት ብሬክዳውን ብምግባር ኣብነት ክበኩም እየ። ደሓን ንበል፣ ብቕልል ዝበለ ክንጅምር ማለት እዩ። 10,000 ዶላር ኣለኒ ንበሎ ኣነ፣ ኣለካ ወይ ንስኻ ማለት እዩ። ኣብ 10,000 ዶላር ኣብ ባንክ ኣብቲ ሴቪንግ ኣካውንት ወይ ከዓ ገንዘብ ተቐምጠሉ ከተቐምጦ ኢኻ። 2% ወይ ከዓ 2% ከዓ ወለድ ክኸፍሉኻ እዮም እቶም ባንክ ማለት እዩ። ድሕሪ ሓደ ዓመት ክንደይ ክኾነልካ እዩ? ወል፣ 2% ናይ 10,000 200 ዶላር ክኾነልካ እዩ። ፍራንክ ድዩ ዩሮ ድዩ ብዘየገድስ ከከም ዘለኹሞ ማለት እዩ። 200 ዶላር ብዶላር ክሓስቦ እየ ደሓን፣ እቲ ናይ ዓለምና ገንዘብ ዶላር ስለ ዝኾነ። ኣጋጣሚ ኮይኑ ግን እዚ ክብለኩም ዝጸናሕኩ ኢንፍሌሽን ወይ ከዓ ኣብቲ ከባቢኻ ዘሎ ምግቢ ድዩ ገዛ ክራይ ድዩ ካልእ ነገራት ኩሉ ብሓፈሻ ብኣቨሬጅ ከባቢ 5% ወይ ከዓ 5% ወሲኹ። እዚ ማለት ከዓ 10,000 ሴቭ ዝገበርካዮ ከባቢ 9,500 ነገር ጥራይ ከግዝኣካ ዝኽእል ማለት እዩ ብኻልእ ኣዘራርባ። ኦኬ፣ ብናይ 10,000 ከግዝኣካ ዝኽእል ዝነበረ ገንዘብ ኣብዚ ግዜ እዚ ግን ድሕሪ ሓደ ዓመት ማለት እዩ ብ9,500 ክኸውን እዩ። እንታይ ማለት እዩ? ናይ 9,500 ዝነበረ ንብረት ብ10,000 ክትገዝኦ ኢኻ። ሶ እንታይ ዘርእየካ ዘሎ ኣብዚ? ንስኻ 200 ስለ ዝሃቡኻ በቲ ወለድ ገንዘብ ዝዓቀብካ ኮይኑ ይስምዓካ ኣሎ። ኢን ሪያሊቲ ግን 500 ባይንግ ፓወር ወይ ከዓ ናይ ግዝኢ ወይ ከዓ ናይ ዕድጊ፣ ናይ መግዝኢ ፓወር ወይ ከዓ ሓይሊ ናቱ እዩ ደኺሙ ዘሎ። ምኽንያቱ 10,000 ክትገዝኦ ትኽእል ዝነበርካ ነገራት 10,500 ኮይኑ። ስለዚ እቲ 500 ካበይ ተምጽኦ? እሱ ብላዕሊ ትኸስር ኣለኻ ማለት እዩ። ስለዚ ባንክታት ነዚ ክገልጻልካ ጠቕላላ ኣይረኣያን እየን። ንዓኻ ከም ሴፍ ወይ ከዓ ከም ደሓን ከም ዘሎ ገንዘብካ ኮይኖም እዮም ዘርእዩኻ ዘለዉ። ኢን ሪያሊቲ ኣብቲ ሓቂ ምስ ኣተኻ ግን ገንዘብካ ኩሉ ግዜ ይጎድል እዩ ዘሎ ማለት እዩ። ናይ ግዝኢ ከም ዝበልኩኹም ንኽትገዝኣሉ ናይ ባይንግ ፓወር፣ ናይ ፐርቼዚንግ ፓወር ኢልና ንጽውዖ ማለት እዩ፣ ይጎድል እዩ ዘሎ። ንሳቶም ከ እንታይ ገብርዎ ኣለዉ? ብዝለዓለ ኢንተረስት ሬት ብምኽፋል ክንመጽእ ኢና ጽንሕ ኢልና ደሓን ብ5፣ 6፣ 7% ነቶም ዝልቅሑ ዘለዉ ሰባት ከምዚ ከማኻ ዝኣመሰሉ ይህብዎም። ንሶም ብ2% እንዳሃቡ ከዓ ንሶም ግን ብ5፣ 6፣ 7% ብምሻጥ እቲ ፍልልይ ኣብ ክልቲኡ ዘሎ ናብ ጅቦኦም የእትውዎ ኣለዉ ማለት እዩ። ስለዚ እቲ ቀዳማይ ትምህርቲ እምበኣር እንታይ እዩ? እዚ ኣብ ባንክ ኣካውንት ዲኻ ተቐምጦ ዘለካ፣ ኣብ ካልእ ጽንሕ ኢልና ብዛዕባ ወፍርታት ክንዘራረብ ኢና። ሓፈሻዊ ግን እታ ቀዳመይቲ ትሪክ ዝጥቀሙላ እዚኣ ትኸውን ኣላ። ራይት፣ ካልኣይቲ ኸ? ሰከንድ ትሪክ ወይ ከዓ ካልኣይቲ ትሪክ እንታይ ትኸውን ኣላ? ኩሉ ግዜ small by small, small becomes big ድዩ ዝብል፣ ማለት ንእሽተይ ብንእሽተይ ንእሽተይ ዓብዪ ይኸውን ዝዓይነቱ ማለት እዩ። ኩሉ ግዜ እቲ ትምህርቲ ድዩ ፍልጠት ድዩ ሓፈሻዊ ክንሪኦ ከለና፣ ባንክታት ከዓ በቲ ኮነ በቲ ዝተፈላለየ ዓይነት ፊ ወይ ከዓ ክፍሊት የኽፍላና እየን። ንሕና ብዝተፈላለየ መልክዓት መገድታት ማለት ክንመጽእ ኢና ጽንሕ ኢልና። እስኻ ከዓ ኣብዚ ግዜ እዚ ዘይክተስተውዕለሉ ትኽእል ኢኻ። ንሰን ከዓ ልክዕ ንሰን እየን ዝደልያ፣ ከነስተውዕላ ኣይደልየናን እየን ማለት እዩ። ስለዚ እዚአን ፊ ወይ ከዓ ክፍሊት ዝብለን ዘለኹ ውሑድ ዝመስል ተደማሚሩ ብዙሕ ክኾን ይኽእል እዩ ኣብ ሓፂር ግዜ። ሞር ክርድኣና ኤግዛምፕል ክንወስድ ኢና ነዚኣ። ATM እዚ እንታይ ኢና ንብሎ፣ ማሽን ዘሎ ገንዘብ ነውፅኣሉ ነእትወሉ ማለት እዩ። ዊዝድሮው ክትገብር ከለኻ ወይ ከተውፅእ ከለኻ ገንዘብ 2.50 የኽፍላኻ ንብሎም። ንኣብነት ባርክሌስ ሳንታንዳር ዝበሃል ኣሎ ኣብ ኢንግላንድ። ሳንታንዳር ባንክ ኣብ ባርክሌስ ኬድካ ከተውፅእ ከለኻ 2.50 ከኽፍላኻ ይኽእል እየን። ኣብዚ ግዜ እዚ እኳ ብዙሕ ኣይኮነን፣ ግን ኣሎ ኣብ ብዙሕ ሃገራት ማለት እዩ። 2.50 ግን ትኸፍል ከም ዘለኻ ጌርካ ሕሰቦ፣ ነዚ ኣብነት ክንፅረልና መታን ማለት እዩ። እቲ ናይ ኣካውንት ፊ ዝብለኩም ዘለኹ መዓልታዊ 10,000፣ ወርሓዊ ንበሎ ደሓን፣ መዓልታዊ እኳ ይኸፍልና። ብፍላይ በዓል ስዊዘርላንድ ዘለኹም ኣካውንት ከተውፅኡ ጥራይ ከባቢ 10 ከም ዘኽፍልኹም ሰሚዐ ኣለኹ ወይ ኣሎ። ሓፈሻዊ ዋላ በዓል ኢንግላንድ ኣብ ኩሉ ዓድታት ኣሎ። ኣካውንት ናቶም ንኽትሕዝ፣ ንኣብነት ቢዝነስ ኣካውንት ድዩ ካልእ ነገራት ኣሎ ብሓፈሻ ማለት እዩ። እቲ ናይ ኣካውንት ፊ ናይ ወርሓዊ ተኽፍሎ 10 ዶላር ንወርሒ ንበሎ፣ 10 ዶላር ድዩ ዩሮ ድዩ ፓውንድ ብዘየገድስ ማለት እዩ። ነታ ኣካውንት ጥራይ ንኽህልወካስ ወርሓዊ 10 ትኸፍል ኣላ። ኣብ ልዕሊኡ ኦቨርድራፍት ፊ ዝበሃል ኣሎ። ንኣብነት ካብ ዜሮ ንታሕቲ ገጽካ እንተኸድካ እቲ ገንዘብካ ኦቨርድራፍት ፊ፣ ኣይ ቲንክ ቅድሚ 7 8 ዓመታት ከምኡ ገይረ ከባቢ 6 ወርሒ ዝኣክል ኦቨርድራፍት 25 ድዮም ገለ ከፊሎም ነይሮም፣ ሙሉእ ብሙሉእ ኣይዝክሮን እየ። ሓፈሻዊ ግን እቲ ኣብነት ክጥዕመና ኦቨርድራፍት ፊ ዝበሃል ኣሎ፣ ክፍሊት ማለት እዩ። ካብቲ ዜሮ ገንዘብካስ ንታሕቲ ኔጌቲቭ እንተኸድካ እዚ ከባቢ 35 ዶላር ክበጽሕ ይኽእል እዩ። ኣብነት እየ ዝብለኩም ዘለኹ፣ ሃይፖተቲካል፣ ኣብ ኩሉ ዓድታት ዝተፈላለየ ክኸውን ይኽእል እዩ፣ ግን ኦቨርድራፍት ፊ ኣለዎ ብሓፈሻ ማለት እዩ። ስለዚ ኢቭን ዋላ ሓደ ዋላ ክልተ ቅርሺ ኔጌቲቭ እንተኸድካ ማለት እዩ፣ ኤኒወይ ኣብቲ ባንክኻ ዘለዎስ ትኺሎም የሕልፉኻ ክትከፍሎ ኣለኻ እሞ ናቱ ከም ልቓሕ ዓይነት ይሕሰብ ኣሎ። ብኻልእ ኣዘራርባ ግን ኦቨርድራፍት ፊ ኢልና ኢና ንጽውዖ። ስለዚ ኣብዚ ግዜ እዚ ኢማጂን ግበሮ፣ ባዕልኹም ሕሰብዎ ማለት እዩ። መጀመርያ 10 ቅርሺ ወርሓዊ ነቲ ኣካውንትኻ ትከፍል ከለኻ 10 ብ12 ኣዋርሕ ኣብ ዓመት 120 ዶላር ትኸፍል ኣለኻ ማለት እዩ። ኣብ ልዕሊኡ ከም ዝበልኩኹም ኣብ ዓመት ክልተ ግዜ ቻርጅ ተገበር ንበሎ ወይ ክልተ ግዜ ናይቲ ኦቨርድራፍት ፊ 35 ክንደይ ክመጽእ እዩ? 70 ዶላር ክመጽእ እዩ። ሶ 70 ተደመሮ 120 ንዓመት ክንደይ ትኸፍል ኣለኻ ማለት እዩ? 190 ፎር ናቲንግ፣ ወላ ሓንቲ ትርጉም ዘይብሉ ከይዱ ኣሎ 190 ዶላር ማለት እዩ። ስለዚ እዘን ውሑድ ገንዘብ ናይ ክልተ ጥራይ ሂበኩም ዘለኹ፣ ንዓኻ ውሑድ ገንዘብ ኮይኑ ክስምዓካ ይኽእል፣ ተደማሚሩ ብዙሕ ይኸውን እዩ። እሞ ኸዓ ነቶም ባንክታት ካባኻ ድዩ ካብ ካልእ ሰብ ድዩ ካብ ካልእ ሰባት ደማሚሮም ቢልዮነራት እዮም ዝቕየሩ ወይ ከዓ ቢልዮን ዝኸውን ዶላራት ዓመታዊ ኣብ ጅቦኦም የእትዉ። ብምንታይ? በዚ ናይ ዝብለኩም ዝጸናሕኩ ክፍሊታት ጥራይ ማለት እዩ። ስለዚ እቲ ካልኣይ ትሪክ ዝጥቀሙሉ እምበኣር እዚ እዩ። ውሑድ ይመስለካ፣ ተኣትዎ እሞ ተደማሚሩ ግን ብዙሕ ይኸውን ማለት እዩ። ሳልሳይ ትሪክ ከ ደኣ? ዌል፣ ባንክታት ከምዚ debt is money ዝበሃል ሰሚዕኩሞ ትኾኑ ኢኹም። ልቓሕ ገንዘብ እዩ። ባንክታት ከዓ ኩሉ ግዜ ኣብ ልቓሕ ክትህሉ እየን ዝደልያኻ። ኣቐዲመ ክገልጸልኩም ዝጸናሕኩ ማለት እዩ። They love debt፣ ደት ወይ ልቓሕ ብጣዕሚ እየን ዝፈትዋ። ንስኻስ ኣብ ልቓሕ ክትነብረለን ብጣዕሚ ይደልያ ማለት እዩ። ሶ ኩሉ ግዜ ክትልቃሕ እሞ ንነዊሕ ግዜ ኣብ ልቓሕ ኮፍ እንተኢልካ ንሰን ከዓ ብዙሕ ገንዘብ ከእትዋ ይኽእላ እየን። ብኸምዚ መገዲ እየን እምበኣር እቲ ኢንተረስት ወይ ከዓ ወለድ ዝበሃል ወርሓዊ ብዙሕ ገንዘብ ዘእትዋ ማለት እዩ። እንታይ ማለት እዩ? ኤግዛምፕል ክበኩም እየ ደሓን ክንጽረልኩም መጠን። 5,000 ዶላር ኣብ ናይ ክረዲት ካርድ፣ ብዛዕባ ደቢት ካርድ፣ ክረዲት ካርድ ትምህርቲ ንምህር ኢና። ኦፍኮርስ ቪድዮታት ወላ ኣለኩም ኣብ ዲስክሪፕሽን ገድፈልኩም ይኽእል እየ። ሓፈሻዊ ግን 5,000 ናይ ክረዲት ካርድ ልቓሕ ኣለካ ንበሎ። ሶ እቲ ኢንተረስት ሬት ናቱ ናይ ክረዲት ካርድ ብጣዕሚ ብዙሕ እዩ። 20% ክሳብ 30፣ 40% ክበጽሕ ይኽእል እዩ። ሙሉእ ብሙሉእ ኣጽኒዕኩም ፈሊጥኩም ክትኣትዎ ክትክእሉ ኣለኩም ማለት እዩ። ነዚ ኣብነት ክጥዕመልና ግን 20% ንውሰድ። 20% ንዓመት ኢንተረስት ኣኑዋል ማለት እዩ። ሶ ን5,000 ኣብ ናይ ክረዲት ካርድ ልቓሕ እንተ ኔርካ ብ20% ክንደይ ክኸውን እዩ? 1,000 ዶላር ዓመታዊ ብኢንተረስት ወይ ከዓ ብወለድ ጥራይ ክትከፍል ኢኻ ማለት እዩ። ካብቲ ኦሪጂናል ደት ወይ ከዓ ካብቲ ናትካ ሙሉእ ልቓሕ 5,000 ዝበልናዮ ወላ ሓንቲ ከይጎደለ ማለት እዩ። ዓመታዊ 1,000 ዶላር ትኸፍል ኣለኻ ናይታ ክረዲት ካርድ ዕዳ፣ ምክንያቱ 20% ናቱ ስለ ዝኾነ። ሶ እቲ ሚኒማም ማንዝሊ ወይ ከዓ እቲ ወርሓዊ ሚኒማም ዝኽፈል ከዓ ዝወሓደ ገንዘብ ትኸፍሎ ዝበሃል ከዓ ኣሎ፣ ወል ልዕሊ 10 ዓመታት ክወስደልካ እዩ ንሱ ጥራይ ክትከፍል ምስ ትጅምር፣ እቲ ሚኒማም ማንዝሊ ፔይመንት ዝበሃል ማለት እዩ። ከም ዝበልኩኹም ተርሚኖሎጂ ኣሸገር ከብለኩም ይኽእል እዩ ቃላት፣ ግን እታ ካልኣይቲ ቪድዮ ተሪኢኹማ ከነፅረልኩም ይኽእል እያ ኣብኡ ከሎ ማለት እዩ። 10 20 ዓመታት ክወስደልካ ይኽእል እዩ። እንታይ ነቲ ዕዳኻ ጥራይ ንክትኣልዮ፣ ነተን 5,000 ንክትኣሊ ማለት እዩ። ሶ ንስኻ 5,000 ዝተለቃሕካዮ እቲ ዝኸፈልካዮ ክፍሊትካ ክንደይ? ልዕሊ 10,000 ክበፅሕ ይኽእል እዩ ኢን ቶታል። ስለዚ ኣብ ዕዳ ንነዊሕ ግዜ እሞ ከዓ ሃይ ኢንትረስት ሬት ዘለዎ ናይ ሞርጌጅ ይኹን ናይ መኪና ይኹን ናይ ፐርሰናል ትጥቀመሉ ክረዲት ካርድ ይኹን ናይ ቢዝነስ ክኸውን ይኽእል እዩ፣ ብዘየገድስ ልዑል ኢንትረስት ሬት እንተሃልይዎ ንሰን ከዓ እቲ ዝዓበየ መኽሰብ ይረኽባ። ዋላ ትሑት እንተኾይኑ ንሰን ብዙሕ ገንዘብ ይረኽባ እየን ባይዘወ ማለት እዩ። ስለዚ ንስኻ እምበኣር እንታይ ትኸውን ኣለኻ? ናይ ነዊሕ ዓመታት ካስትመር ናቶም ትኸውን ኣለኻ። ናቶም ካስትመር በቃ ተጥፍኣሎም ኣለኻ ገንዘብ ኩሉ ግዜ ማለት እዩ። ብምርጫ ዲኸ? ኣይኮነን። እንታይ ደኣ? በቲ ኢንተረስት፣ በቲ ወለድ ንብሎ ዘለና ጥራሕ። ፈቲኻ ትኣትዎ ተትኾን ነገ ጽቡቕ ነይሩ። እዚ ግን ምውጻእ ስኢንካ ኢኻ ዝበዝሐ ግዜ። ስለዚ ካብ ዕዳ ብዙሕ ግዜ ክንገላገል ክንክእል ኣለና። ብፍላይ ብፍላይ ልዑል ኢንተረስት ሬት እንተሃልይዎ ማለት እዩ። ክልተ ሰለስተ እንተሃልይዎ ኢትስ ኦኬ። 20፣ 15% ብፍላይ ናይ ክረዲት ካርድ፣ ናይ መኪና ወይ ከዓ ናይ ፐርሰናል ልቓሓት ዝበዝሐ ግዜ ብዙሕ ስለ ዝኾነ ካብኡ ክንጥንቀቕ ክንክእል ኣለና። ናይ ገዛ ኸ ማለት ሞርጌጅ ኢልና ንጽውዖ እንተልኩምኒ ግን ምናልባት ደሓን ክኸውን ይኽእል እዩ። ዲፐንድስ ክንደይ ኢኻ ትኸፍለሉ ዘለኻ ወርሓዊ፣ 1% 2% ወል ትወስዶ 24 ሰዓታት ማለት 24/7፣ 7 8 9 ወል ምሕሳብ የድልየካ እዩ ማለት እዩ። እቲ ራብዓይ ትሪክ ወይ ከዓ እቲ ራብዓይ ዝጥቀምሉ ሜላ ኸ እንታይ እዩ ዝብል እዩ ኣሕዋት። ኣብ ዓለም ነፃ ዝበሃል የለን ዝበሃል ሰሚዕኩሞ ትኾኑ ኢኹም። ፌስቡክ ክንጥቀም ከለና፣ ቲክቶክ ክንጥቀም ከለና፣ ትዊተር ክትጥቀም ከለኻ ብነፃ እዩ። ኢትስ ኖት ፍሪ። ብነፃ ኣይኮነን። ናትካ ዳታ ይእክቡ እዮም ዘለዉ። እዚ ግን ብዛዕባ ዳታ ዘይኮንኩ ክዛረበኩም፣ ባንክታት ዝጥቀምሉ 0% ኦፈር ኢሎም ዝጅምርዎ እሞ ብዙሕ ክፍሊት ዘኽፍለካ ኣብ መወዳእታ ክፍሊት እዩ እቲ ትሪክ ፎር ክንዛረበሉ ሕጂ ማለት እዩ። ስለዚ ባንክታትን ክረዲት ካርድ ካምፓኒን፣ እዘን ትካላት ናይ ክረዲት ካርድ ዝህባ ናይ ካርድታት ማለት እዩ፣ ዝበዝሐ ግዜ ን6 ወይ 12 ኣዋርሒ ዝኸውን ናይ ነፃ ኢንተረስት ወይ ከዓ ፍሪ ወለድ ወላ ሓንቲ ዘይትኸፍለሉ ክብለኻ ክኽእላ እየን፣ ወላ ተለቅሕ ማለት እዩ። ጽቡቕ ምቾ፣ ጽቡቕ መስል። እንተኾነ ግን ትሪክ እዩ። እዚ ከዓ ሓደ ካብቲ ዝጥቀማሉ ሜላ እዩ ማለት እዩ። ከምቲ ዜሮ ነፃ ዝበሃል የለን ዝበልኩም፣ ነፃ ዝብል ግን ነፃ ዝበሃል የለን፣ ውሑድ እዩ። ሓገዝ ኢልካ ትገብሮ ምናልባት ኩሉ ክእል ሓደ ክልተ። ብዓይኒ ቢዝነስ ክትመጽእ ከለኻ ግን ነፃ ዝበሃል የለን። ሶ እዘን ባንክታት እዚአን ዘይነግራኻ እንታይ እዩ ማለት፣ እቲ ሙሉእ ክፍሊት 0% ውድእ ከብል ከሎ እንተዘይከፊልካዮ ኣውቶማቲክሊ ብዙሕ ገንዘብ ክትከፍለሉ ኢኻ ናቲ ወለድ። ብዙሕ ክብል ከለኹ ቨሪ ሃይ ዝኾነ ኢንተረስት ሬት፣ ልዑል ዝኾነ ማለት እዩ። ምኽንያቱ በቲ 0% ኢሉ ዝጀመራኻ ኣብቲ ውዑል ኣብቲ ጽሑፍ ግን እንታይ ዝበለ ክጸንሕ ይኽእል እዩ። እዚኣ ውድእ ከተብል ከላ 25 ክሳብ 50% ክትከፍለሉ ኢኻ ዝብል ሕጊ ወይ ከዓ ጽሑፍ ክጸንሕ ይኽእል እዩ። ኦኬ፣ ስለዚ ኣብቲ ሙሉእ ዋላ ኣብ ዜሮ ከሎ ዝተለቃሕካዮ ልቓሕ ናቲ እውን ሙሉእ ክፍሊት ከለቅሓኻ ይኽእላ፣ ከኽፍለኻ ይኽእላ እየን፣ እቲ ኢንተረስት ወይ ከዓ እቲ ወለድ ማለት እዩ። ኣብነት ክንወስድ ኢና ደሓን ከምተን ቀዳሞት ሕጂ ከዓ ክንጽረልና፣ 2,000 ዶላር ብ0% ኢንተረስት ኦፈር ዝሃቡኻ ወሲድካ ኣለኻ እቲ ክረዲት ካርድ ንበሎ ን12 ኣዋርሕ ማለት እዩ። ድሕሪ 12 ኣዋርሕ ግን ስቲል 500 ልቃሕ ኣለካ ማለት እዩ። 1,500 መሊስካያስ 500 ልቃሕ ኣለካ ማለት እዩ። ኣጋጣሚ ኮይኑ 25% ኢንተረስት ኣብ ልዕሊኡ ክውስኾ ይኽእል ናብቲ 500። 25% ናይ 2,000 ልቃሕ ክንደይ ዝመጽእ ዘሎ? 125 ኤክስትራ ክትከፍለሉ ኢኻ ማለት እዩ። ሶ እዚ ሽዑ ዝውድእ ከመን ኣይኮነን። ሙሉእ እቲ ክፍሊት ወይ ከዓ እቲ ዕዳ ክሳብ ትኸፍሎ ክቕጽል እዩ እቲ ትኸፍሎ ዘለኻ ወለድ ዝበልኩኹም 25% ወይ ከዓ ዓመታዊ እንዳኽፈሉ ንነዊሕ ግዜ ክቐጽልዎ ክኽእሉ እዮም ማለት እዩ። ሶ እቲ ዜሮ ዝጀመረ ወይ ከዓ ብነጻ ዝጀመረ፣ ፍሪ ዝጀመረ ብጣዕሚ ኤክስፐንሲቭ ወይ ከዓ ክቡር ክኸውን ክኢሉ ቀልጢፉ ድሕሪ ዓመት፣ 2 ዓመት፣ 3 ዓመት ከይተረዳእካ ብዙሕ ዕዳታት። ስለዚ እዚ ከም ትራፕ ወይ ከዓ ከም መደናገሪ፣ ከም ትሪክ ዝጥቀምሉ ሓደ ካብቲ ዝዓበየ ሜላታት ይኸውን ኣሎ። ስለዚ ካብኡ ተጠንቂቕና ንሕና ከዓ ክንመሃረሉ ይግባእ ንምባል ኢለ ማለት እዩ። ናብ ሓምሻይ ትሪክ ክወስደኩም ድሓን። እዚ ከዓ ከምዚ ፋይን ፕሪንት እዩ፣ ኣብ ጽሑፋት ክንመጽእ ኢና ድሓን ዝበዝሐ ግዜ። ምኽንያቱ ገዛ ክትገዝእ ከለኻ ሴልስ ኣግሪመንት ኣሎ፣ መኪና ክተብል ከለኻ ኣግሪመንት ኣሎ፣ ንሰብ ዕዳ ክትወስድ ከለኻ ኣግሪመንት ኣሎ ኩሉ ግዜ። ኦኬ፣ ዝበዝሐ ግዜ ግን እቲ ተርምስ ኤንድ ኮንዲሽንስ ዘሎ ኣይነንብቦን ኢና። ሓደ ዝበዝሐ ናቲ ቋንቋ ከሸግረና ስለ ዝኽእል፣ ዝበዝሐና ኢለ ባይዘወይ ንኩልና ዘይኮነ። ካልኣይ ከዓ ትህኪት ኣለና። ኣነ ሕጂ ንባዕሉ እቲ ኢን ዲቴይል ኩሉ ኣይንብቦን እየ ዝበዝሐ ግዜ። ሕጂ እዚ ሓደ ካብቲ ጸገማት ዘምጻልና እዩ ንምባል ኢለ እየ ማለት እዩ፣ ብኣይ ጀሚረ። ስለዚ ባንክታት ከዓ እዚ ትሪክ ክፈልጦ እየን። ብኸምኡ ብዙሕ ዝቡኻ ገሊኡስ 50,000 ፔጅስ ዘለዎ ክትረኽቡ ትኽእሉ ኢኹም ኣብ ገለ ማለት እዩ። 50,000 ፔጅ መዓስ ከተንብቡ? ክትሰርሕ ዲኻ ንዕኻ ተንብብ? ሓፈሻዊ ባንክታት እዚ ሜላ ስለ ዝፈልጦ ስለ ዝጥቀማሉ ብዙሕ ጽሑፋት ዘለዎ ገይረን ይህባኻ እሞ ንስኻ ከየንበብካ ሳይን ትገብር ወይ ከዓ ትፍርም ማለት እዩ። ስለዚ ኣብዚ ፌርማታት ከ እንታይ ድዩ ዝጸንሕ? ወል ኣገዳሲ ዝኾነ ፊ ወይ ከዓ ክፍሊታት ክጸንሓካ እዩ። ብፍላይ ንነዊሕ ግዜ ሪስክ ክኸውን ዝኽእል ወይ ከዓ ኮምፕሊኬትድ ዝኾነ ዶኩመንትስ ማለት እዩ። ንኣብነት ደሓን ክበኩም ከምዚ ዝኣመሰለ ክትርእዩ ትኽእሉ ኢኹም። መጀመርያ APR ወይ ከዓ እዚ ናይ ኣንዋል ዘኽፍሉኻ ሬት ማለት 19.9% ቫሪያብል ዝብል ዝፀንሐካ ኣስተውዕላ። ቫሪያብል ከዓ ዝቀያየር ማለት እዩ። ኦኬ፣ ሕጂ ዝበዝሐ ግዜ ሰብ እንታይ ዝርኢ? 19.9% እዩ ዝብል። ምክንያቱ እቲ ናይ ላንጉጅ ምሁር ሰብ ዝበዝሐ ግዜ ዝፈልጦ፣ ናይ ላንጉጅ ዝተምሃረ ሰብ ማለት እየ። ኢን ዲቴይል ኣትዩ ኢን ግራመር ንግራመር፣ ምክንያቱ ቃላት ዋላ ትግርኛ ሓንቲ እናበብናዮ ከለና ዝተፈላለየ ትርጉማት ክህልዋ ክእል እዩ። ብንሕና ዝርዳእናዮ እቲ ኮንቴክስት ካልእ ኮንቴክስት ከዓ ካልእ ሰባት ክርድእዎ ዝኽእሉ ኣለዎም። ብኸምኡ ኢኻ ጋዜጠኛ ትኸውን፣ ናይ ባዕሉ ክእለት የድልየካ እዩ ማለት እዩ። ሓፈሻዊ ናብዚ ናይ ባንክታት ዝጥቀማሉ ሜላ ክኣቱ ግን APR 19.9% ቫሪያብል ዝብል ምስ ዝፀንሓካ ፅቡቅ ኮይኑ ዝስማዓካ እዩ። እንተኾነ ግን ቫሪያብል ማለት ኣብዚ ግዜ እዚ ማለት እዩ፣ ኣብ ዝኾነ ግዜ ኢንክሪስ ክገብር ወይ ከዓ ክውስኽ ይኽእል እዩ ማለት እዩ። ፊክስድ ኣይኮነን፣ ተዓፅዩ ኣይኮነን፣ ክውስኽ ወይ ከዓ ክንቀሳቐስ ይኽእል እዩ። ሓንቲ ክፍሊት ምስ ተሓልፈካ ወይ 35 ቅርሺ ወይ 35 ዶላር ደንጒኻ ናይ ትኸፍሎ ዘለኻ ቻርጅ ክገብሩኻ ይኽእሉ እዮም። ኣጋጣሚ ኮይኑ እቲ 19.9 ዝጀመርካዮ ቅኒ ኢሎም 29% ክገብሩ ይኽእሉ እዮም፣ ወይ 39 ክገብሩ ይኽእሉ እዮም፣ ወይ 35 ብዘይገድስ ማለት እዩ። ኣብ ዝኾነ ግዜ ክቕይርዎስ ዓቕምን ክእለትን ኣለዎም ወይ ከዓ ፍቓድ ሂብካዮም ኣለኻ ማለት እዩ። ምክንያቱ ንስኻ እንታይ ጌርካ? ከንበብካ ፈሪምካሉ ኣለኻ። ኣብኡ 19.9 ርኢኻ ግን እታ ቫሪያብል ትብል ቃል ምናልባት ኣብኡ ተሓቢኣ እያ ትጸንሕ፣ እንታይ ኣብ ዘይገድስ ወይ ከዓ ሙሉእ ብሙሉእ ብዘየንበብካያ ክትከውን ትኽእል እያ፣ እታ ቁፅሪ ጥራይ ርኢኻ ማለት እዩ። ስለዚ እዚ ፋይን ፕሪንት ኢልና ኢና ንፅውዖ። ብሓፈሻ ኮንፊውዚንግ እዩ፣ የደናግረካ እዩ፣ ግን ብዕላማ እዩ ዘደናግረካ። ኦኬ፣ ብኣክሲደንት ይኮነ ዝገብሮ። ንስኻ ከምኡ ዓይነት ጌጋታት ክትገብር ከለኻ ወይ ሚስኣንደርስታንዲንግ ወይ ዘይምርዳእ ክትገብር ከለኻ ንሳቶም ከዓ ይዕወቱ ኣለዉ ማለት እዩ። እቲ ቀንዲ ዝጥቀሙሉ ሜላ እምበኣር እዚ፣ ምክንያቱ ንስኻ ስለ ዝፈረምካሉ። ሻዱሸይቲ ኢና በፂሕና፣ ሻዱሸይቲ ትሪክ ገለ እንታይ ክትከውን እያ? ዌል፣ ባንክታት ንነብሶም ማልቲፕላይ ይገብርዎ እዮም። ንነብሶም እቲ ንስኻ ዝሃብካዮም ገንዘብ ማልቲፕላይ እዮም ዝገብርዎ። ብኸመይ መገዲ? ብጣዕሚ እዩ ዝገርመኩም። እዚ ኣገዳሲ ስለ ዝኾነ ደሓን ማለት ዝኾነ ሕቶ ምስ ዘለኩም ኣብቲ ኮመንት ሴክሽን ክትፅሕፉ ትኽእሉ ኢኹም። ክሳብ ሕጂ እዛ ቪድዮ ትፈትውዋ ተሃሊኹም ከዓ ፕሊስ ላይክ ግበሩ። ሓጋዚት ኮይና እንተረኺብኩማ ወይ ቁፅሪ ዓይነት ቁፅሪ ኢኹም ዝበዝሐ ረኺብኩማ እሞ ኣነ ከዓ ኣብዛ ሓቢለ ከምፃልኩም ኣብ ቀፃሊ ማለት እዩ። ሶ ናብዚኣ ክመፅእ፣ ማልቲፕላይ እዮም ዝገብሩ። ብኸመይ ማልቲፕላይ ወይ ብኸመይ እዮም ዘራብሕዎ ገንዘቦም? ወይ ንስኻ ገንዘብ ዲፖዚት ክትገብር ከለኻ ወይ ገንዘብ ከተእቱ ከለኻ ናብ ባንኪ፣ ናብቲ ባንክ ትጥቀመሉ ንስኻ፣ ንኣብነት ዌልስ ፋርጎ በሉ ኣብ USA ዘለኹም፣ ናብ ባንክኩም ገንዘብ ከተእትዉ ከለኹም ነቲ ባንኪ ሒዞምልካ ኣይኮኑን ዘለዉ እቲ ገንዘብካ። እንታይ ደኣ ገብሩ? ተወሳኺ ገንዘብ የእትዉ ኣለዉ። ንመን ከ ዝህብዎ? ንባዕሎም። እዚ መገዲ እዚ እንታይ ንብሎ? እቲ ሲስተም ማለት እዩ። ብሓፈሻ እዚ ንስኻ ገንዘብ ተእቱ እሞ ንሶም ከዓ ኣብ ላዕሊ ይጥቀምሉ። ፍራክሽናል ሪዘርቭ ባንኪንግ ተባሂሉ ይፅዋዕ። ኦኬ፣ ሓዝዋ ኢኹም። ፍራክሽናል ሪዘርቭ ባንኪንግ። ሶ ከመይ ይሰርሕ እዚ? ንስኻ 1000 ዶላር ዲፖዚት ትገብር ኣለኻ፣ ኣብቲ ባንክ ተእቱ ኣለኻ። ኦኬ፣ እቲ ባንክ እንታይ ይገብር? ወል፣ 100 ዶላር ኣብ ባንክ ከቐምጣ እዩ ተሂብካዮ ዘለኻ። ዘክርዋ፣ 1000 ዝሃብካዮም እቲ 100 ቅርሺ ማለት 10% ሪዘርቭ ብምቕማጥ እቲ 900 ዶላር የልቅሕዎ ኣለዉ። ንመን? ንኻልእ ሰብ። ነቲ ካልእ ሰብ ዘለቅሕዎ ማለት ንሕና ክንልቃሕ ከለናስ ከምኡ ዓይነት ገንዘብ ኢና ንልቃሕ። ገንዘብ የእትዉ እሞ ሰባት ዲፖዚት ይገብሩ። እቲ 10% ድዩ 12% ከከብ ሃገሩ ክፈላለ ይኽእል። ንዕኡ ሒዞም እቲ ዝተረፈ ከ እንታይ ይህብዎ? ነቶም ክልቅሑ ዝደልዩ ገንዘብ ይህብዎ። ኣጋጣሚ ኮይኑ እቲ ዝህብዎም ዘለዉ ሰብ ካብ 7 ክሳብ 10% ኢንተረስት ክኽፍሎም ይኽእሉ እዮም። ናይ ምንታይ? ናይቲ ልቓሕ ማለት እዩ። ንዓኻ ኸ? ወል፣ 1 ክሳብ 2% ወይ ከዓ እቲ ወለድ ወይ ኢንተረስት ሬት ኢልና ንፅውዖ፣ ኢንተረስት ማለት እዩ ወይ ወለድ የኽፍልኻ። ንዓኻ 1 ክሳብ 2% ይህቡኻ ኣለዉ ገንዘብ፣ ናይታ ዘቐመጥካያ ገንዘብ፣ ናይታ 1000 ማለት እዩ። ነቲ ከለቅሕዎ ከለዉ 900 ከዓ ካብ 7 ክሳብ 10% ክኸፍሉ ይኽእሉ እዮም። 20% ወላ ክበፅሕ ይኽእል እዩ። ዲፐንድስ ኣብቲ ናትካ ክሬዲት ስኮር ገለ ማለት እዩ። ስለዚ ባንክታት እቲ ፍልልይ እዮም ዝሕዝዎ ኣብዚ። ሓመድ ዝቐለለ ክንከይድና፣ እቲ 2% ንዓኻ ይህቡኻ ኣለዉ። እቲ ዝተረፈ ኸ ማለት 7% እንተለቂሖሞ እቲ 5% ኣብ ጅቦኦም እዩ ዘእትዎ ዘሎ ማለት እዩ። 1% ዝኸፍሉኻ እንተኾይኖም ነቲ ሓደ ሰብ ዝልቃሕ ዘሎ ካብኦም 10% ወይ 10% ዝህብዎ እንተሃልዮም ከዓ 9% ናብ ጅቦኦም እዩ። ስለዚ ንዓኻ ውሑድ ሂቦም ነቶም ካልእ ካብ ብዙሕ ክህብዎ ከለዉ እቲ ፍልልይ ናይ ክልቲኡ ናብ ምንታይ? ናብ ጅቦኦም የእትዎ ኣሎ ማለት እዩ። እዚ ሲስተም እዚ እምበኣር እንታይ ይበሃል? እቲ ፍራክሽናል ሪዘርቭ ባንኪንግ ተባሂሎም ኩሎም ባንክታት ከባቢ 10% ካብቲ ንስኻ ዘእትኻዮ ገንዘብ ብምቕማጥ ዝተረፈ ልቓሕ ክህቡ ይኽእሉ እዮም። ናይ ሞርጌጅ ገዛ ልቓሕ ክኸውን ይኽእል እዩ። ናይ ኢንተረስት ናይ ፐርሰናል ልቓሕ ክኸውን ይኽእል እዩ። ናይ መኪና ልቓሕ ክኸውን ይኽእል እዩ። ዝተፈላለየ ልቓሓት ክህቡ ይኽእሉ እዮም ማለት እዩ። ሶ ንስኻ ወይ ኣነ ደኣ እንታይ ኢና ክንገብር ዘለና? እዚ ከምዚ እንተኾይኖም ሜላታት ንዓና ኣይኮኑን ዝሰርሑልና ዘለዉ፣ ንዕኦም ፕሮፊት ወይ ከዓ መኽሰቦም ከዕብዩ ኢሎም እዮም ዝሰርሑ ዘለዉ። ጸገም ዝበሃል የብሉ ንዓና ክሳብ ዝጠቕሙና። ስለዚ ንሕና ገንዘብ ኣብኡ ከነቕምጥ ከለና ምናልባት ይዕቀበና ኣሎ ክኸውን ይኽእል፣ ግን እዚ ዝበልኩኹም ባዕልና ሜላ ብምጥቃም ባንክ ብምቕያር ብዙሕ ገንዘብ ክነእትወሉ ንኽእል ኢና። ከም ናቶም ሜላታት ብምጥቃም ጥራይ ማለት እዩ። ሲምፕል ኣክሽን ፕላን ጥራይ ትገብር። ኦኬ፣ ሓደ ኢንቨስት ክትገብር ትኽእል ኢኻ። ኢንቨስትመንት ኣብዚ ንወፍር ኢና፣ ኣብቲ ናይ ዲስክሪፕሽን ኣለኩም። ኣባላት ብምዃን ሰንበት ሰንበት ክትመሃሩ ትኽእሉ ኢኹም። ብዙሕ ቪድዮታት ኣለኩም ናይ ኣባላት ጥራይ ክትከታተልዎ ትኽእሉ ኢኹም። ኦኬ፣ ሓፈሻዊ ግን እቲ ገንዘብካ ማለት እቲ ቤዚክ ሴቪንግ ኣካውንት ዝኾነ ኣብኡ ተቐምጦ። ወላ ሪስክ ዘይብሉ ሃይ ኢንተረስት ወይ ከዓ ልዑል ኢንተረስት ዘለዎ ኣካውንት ሕተቶም ነተን ባንክ ናትካ እሞ ብዙሕ ገንዘብ ክህቡኻ ይኽእሉ እዮም። እንተኽኢልካ ኣብ ስቶክ ማርኬት ተዋፍሮ ኣለካ ወይ ገዛውቲ ትገዝኦ ዓቕሚ እንተሃልዩ፣ ብዙሕ ገንዘብ እንተሃልዩ ማለት እዩ። እንተዘይኮይኑ ከዓ ኣብቲ ሃይ ኢንተረስት ወይ CD ዝበሃል ገንዘብ ከተኽፍሮ ወይ ከዓ ከተዋፍሮ ትኽእል ኢኻ። ካልኣይ ሓደ ካብቲ ኣቐዲምና ንጠቕሶ ዝፀናሕና ብዙሕ ደት፣ ብዙሕ ኢንተረስት ዘለዎ ወይ ከዓ ብዙሕ ወለድ ዘለዎ ደት ዕዳ እንተሃልዩካ ፕራዮሪታይዝ ኢት፣ ንዑ ቀዳምነት ሂብካ ከተፅፍፎ ይግባእ። እቲ ብዙሕ ኢንተረስት ትኸፍለሉ 0% እንተኮይኑ ዜሮ እዩ፣ ወላ ሓንቲ ዘፀግም የብሉን። ብዙሕ እንተኮይኑ እቲ ኢንተረስት ትኸፍለሉ ግን ከምዚ ኢሉ ይተኣኻኸብ ስለ ዝኾነ ቀልጢፍና እንተኸፊልና ሓጋዚ ይኸውን። ካልእ እቲ 0% ኦፈር ኢሎም ዝሃቡኹም ተመሊሱ ድሕሪ 6 ወርሒ ዓመት ከዓ ዝቕየር ክንጥንቀቕ ክንክእል ኣለና። ወይ ከዓ እቲኣ ኦፈር ከይተወደአት ከላ እቲ ሙሉእ ክፍሊት እቲ ዕዳና ፔይ ኦፍ ክንገብሮ ክንክእል ኣለና። ኢንፉል ብሙሉእ ማለት እዩ። ፉል ኣማውንት ዝኾነ ክፍሊት ክንከፍሎ ክንክእል ኣለና። እታ ዲል ወይ ከዓ እቲ ስምምዕ ኤክስፓየር ቅድሚ ምዃና ወይ ከዓ ቅድሚ ምውዳኣ ማለት እዩ። ካልእ እቲ ፋይን ፕሪንት ዝበልኩኹም ማለት እቲ ናይ ውዕል ኣግሪመንት ኩሉ ግዜ ክነስተውዕሎ ኣለና ኩልና ማለት እዩ። ንሕና እንተንቢብናዮ ፅቡቕ ተተረዲእና፣ እንተዘይኮይኑ ከዓ ክርዳእ ዝኽእል ሰብ ዋላ 5 ቅርሺ ድዩ 10 ቅርሺ ድዩ ከፊልካ ተዋፂኣ። ከይከፈልካ ዘንብቡልካ ተሃልዮም ኦኬ ጉድ ፅቡቕ ሙሉእ ርድኢት ዝገብሩ፣ እንተዘይኮይኖም ግን ፕሮፌሽናል ድዮም ብሓፈሻ ኩሉ ከነንብቦ ክንክእል ኣለና ዝብል እምነት እዩ ዘለና ኣነ። ንስኹም ከዓ ከም ናትኩም ክትገብሮ ትኽእሉ ኢኹም። ኣትሊስት ክንጋገስ ኣይንኽእል ኢና ማለት እዩ። ስለዚ ቀልጢፍና ፌርማ ወይ ከዓ ፌርማታት ምግባር ነተኣገድ ወይ ከዓ ኣይንግበርን ምባል ኢለ እየ። ካልእ ስታርት ኢንቨስቲንግ ኤርሊ፣ እዚ ቻነል ሞር ብዛዕባ ኢንቨስትመንት ብዛዕባ ወፍሪ ንዛረበሉ ኢና። ስለዚ ዋላ 50 ቅርሺ ወርሓዊ እታ ሴቭ ትገብራ ኣብ ስቶክ ማርኬት ኣብ S&P 500 ድዩ ኣብ ናስዳክ 100 ድዩ ኣብ ቢትኮይን ድዩ እንዳዋፈርካያ ትኸይድካ ባዕላ ኮምፓውንድ ኮይና ብዙሕ ገንዘብ ከተምፅኣካ ትኽእል እያ። ስለዚ ቀልጢፍካ ምስ ትመሃር እቲ መፃኢ ናትካ ከዓ እንዳበለፀ ይኸይድ ማለት the earlier you learn ማለት እቲ ናትካ ቤተር ፊውቸር ወይ ከዓ እቲ መፃኢ ናትካ ከዓ ብጣዕሚ ንፁር ክኾነልካ ይኽእል እዩ። ኣብ መወዳእታ ክብሎ ዝደሊ እምበኣር እንታይ እዩ ኣሕዋት፣ ማለት ባንክ ኤቭል እዮም ወይ ሸጣውንቲ እዮም ኣይኮንኩን ዝብል ዘለኹ። ምኽንያቱ ኩሉ ግዜ ዊን ዊን ሲትዌሽን ዝበሃል ኣሎ። እቲ ናቶም ቀዳማይ ስርሖም ናቶም ፎካስ ግን ከመይ ጌርና ገንዘብ ነእቱ እዩ እምበር ንዓኻ ከመይ ጌርና ንሕግዘካ ኣይኮነን ንምባል ኢለ እየ። ስለዚ ባላ ናይ ዝገበሩ ማለት ዌልካም እንኳዕ ደሓን መጻእካ እንታይ ክንሕግዘካ ናይ ዝበሉኻ ኩሉ ግዜ ንዓኻ ይሰርሑልካ ኣለዉ ማለት ኣይኮነን። ኢን ሪያሊቲ ይሰርሑልካ ክህልዉ ይኽእሉ እዮም፣ ግን ንነብሶም እዮም ዝሰርሑ ዘለዉ ተወሳኺ ገንዘብ ንኸእትዉ፣ how to make extra money እዮም ዝሓስቡ ናቶም ማለት እዩ። That's it። ስለዚ ንስኻ ሃብትኻ ሃንጽ እሞ ንሶም ክሕግዙ እዮም ገለ ትብል ተኾይንካ ምናልባት ኣብ ጌጋ መንገዲ ኣለኻ ክትከውን ትኽእል ኢኻ። ስለዚ እቲ ማኒ ሲስተም ዝበሃል ወይ ከዓ ናይ ገንዘብ ሲስተም ዝበሃል ብኸመይ ከም ዝሰርሕ ይፈልጥዎ እዮም። ሕጂ ንሕና ከዓ ንፈልጥ ኣለና። ስለዚ ብኸመይ መገዲ ንጥቀመሉ ኢልና እቲ ሕግታት ተማሂርና፣ እቲ ሕጊ ባንክ ዝጥቀሙ ዝነበሩ ንሕና ንነብስና ባንክ ብምዃን ገንዘብና ብምውፋር ጽቡቕ ውጽኢት ከነምጽኣሉ ንኽእል ኢና ዝብል እምነት እዩ ዘለኒ። እዛ ቪድዮ ሓጋዚት ኮይና እንተረኺብኩማ ፕሊስ ኣሕዋት ላይክ ጌርኩም ኮመንት ሼር ግበርዋ። ኣበይ ኣበይ ሃገር ኮይንኩም ከም ዝተኸታተልኩማ ዋላ ኣብቲ ኮመንት ሴክሽን ተጽሒፍኩም እቲ ኣልጎሪዝም ከምኡ ስለ ዝሰርሕ ንኩሉ ክሕግዝ ዝኽእል እዩ። ምናልባት ኣብ ስቶክ ማርኬት ናይ ክሪፕቶ ክትመሃሩ ምስ ደለዩ ከዓ ኣብቲ ዲስክሪፕሽን ኣለኩም ኣባልነት ብምእታው ኩሉ ቪድዮታት ኣለኩም ናይ ጀመርቲ። ብተወሳኺ ሰንበት ሰንበት ትምህርቲ ከዓ ስለ ንምህር ዌል ምሳና ጆይን ክትገብሩ ትኽእሉ ኢኹም። Thank you so much።